ዓድና ኩሎም ዋይ ወደይ ኢሎም ገጾም ከዲኖም ንመሓረና ሒዞሞ ናብቲ ቦታ ብጉያ ከይዶም። ኣነ ኸኣ ንመሓረና ሓወይ ክቐትልዎ እዮም ኢለ ምእማን ስኢነ። ልበይ እውን ምርጋእ ኣቢኒ። ከምዛ ዝኾነ ኣጋጢሙ ዘናግፎ ደድሕሪኦም ናብቲ ሬሳ ናይ ኣቤል ዝነበሮ ከይደ። ኣብ ህይወተይ ሙሉእ ክርስዖ ዘይክእል ስምብራት ሕማቕ ትርኢት ርእየ። ደም ኣቤል ኣብ መሬት ፈሲሱ፣ ኣቤል ድማ ክንዲ እምባ ዝኸውን መንእሰይ ኣብቲ መሬት ተሰጢሑ ጸኒሑና። ሰብኡት ዓድና ካብቲ ኣብቲ ጥቕኦም ዝነበረ ሰራዋት ቆቆሪጾም ብልሕጻ ኣሲሮም መሰከሚ ነቲ ሬሳ ዝኸውን ዓራት ዝመስል ሰሪሖም ኣርባዕተ ሰባት ኮይኖም ተሰኪሞሞ ንዓዲ ክኣትዉ ብግስ ምስ በሉ መሓረና ሓወይ ነብሱ ፈጥፈጥ ክብል ጀሚሩ። ንዓድና እውን ምእታው ኣብዩ። ንነብሱ ወይ ኣነ እንዳበለ ክወቅስ ኣብ ቅድሚ ሰብኡት ዓድና እውን ከምዚ እንዳበለ